سلام كمي وعلكم حجي نحجي رأستنا على يوتيوب كمي جيرنا زلينا حبريتا نركب كنرأى فترينا تايم على تيه نابنت عبنا هنا channel ناي مكينا ممرح حبريتات نحل فينا زي تمرت مزوار مكينا بتقرنيا تالين كاب محازخا متياتك الله وي كاب محازخي لذي قطر شدشته متياتك كان عبنت نبل كمي جير كان قطر حدا بيلا كلتا سلسته أربعة حموشته دحر شدشته قصيلو ديتي فيديوهات كتراغصلو تخيل መንገድታት ማለት እዩ ምክንያቱ ካብ ቻነልና ቁጥሪ 6 ተመጽያትካ ብየማን ተርእና ግን ኣብዚ ናይ ዘመንፈስ ናይ ዳዕሮ ናይ ካልእ እዩ ዘሎ ኣብዚ ካላና hana ካልእ ሳይ ምስ hana ዘይተሓሓዙ ጨርሹ ምስ ምዝዋር ዘይተሓሓዙ ክመጸካ ክእል ማለት እዩ ስለዚ ክንደይ ቪድዮ ተሰሪሑ ኣብያ ኣሎ ንምፍላጥ ብሕጽር ዝበለ ንምርኣይ መጀመርታ ኣብዚኣ ታሕቲ ንወርድ ኣብታ ሽም ናይታ ቻነል ተዋሂብዋ ዘሎ ሽም ማለት እዩ ስለዚ ብዛ እዋን እዚኣ ኦስሎ ሳይት ሲንግ ቱር እያ ትብል ዘለታ ቻነልና ጎኒ ሳብስክራይብ ዘላ ስለዚ ኦስሎ ሳይት ሲንግ ቱር ንብል እዚ ብታሕቲ ዘሎ ቁፅሪ ዝበዝሕ ግዜ ፀንሓካኒ ኣብዚኣ ምስ መፃና ኣብ ፕሌይሊስት ንኸይድ ቀልጢፍና ኣብዚ ዘሎ ክንርኢ ይብልናን እዚ ስቑኢሉ ተኣኪቡ ዘሎ እዩ ኣብ ፕሌይሊስት ንኸይድ ኣብ ፕሌይሊስት ምስ ከድና ሕጂ ክልተ ፕሌይሊስት ኣለና ክልተ ግሩፕ ክልተ ጉጅለ ፈጢርና ኣለና ሓደ ሌላ ምስ ኖርዌይ ኢልና ኖርዌይ ሳይት ሲንግ ቱር ካልኣይ ከዓ ምዝዋር መኪና ኣብ ኖርዌይ ኢልና ድራይቪንግ ኖርዌይ ትግርኛ ኢልና ኣብ ክልተ ፈሊና ኢና ኣለና ስለዚ ኣብዚኣ እንተ ኣቲኻ ናይ ምዝዋር መኪና ትምህርቲ ትረክብኒ ኢኻ ኣብዚኣ ተኣቲኻ ሌላ ምስ ኖርዌይ ዝዓለመ ትምህርትታት ኣይትረክብን ማለት እዩ ስለዚ እታ ቁፅሪ 6 ኣብዚ ክትርከብ ኣለዋ ማለት እዩ ስለዚ ብስነ ስርዓት ተዳእ ተወዲኡ ማለት እዩ ስለዚ ነዚኣ ዓፂና ቁፅሪ 1 ቁፅሪ 2 ቁፅሪ 3 ብየማን ዘሎ ሕጂ ብምሉኡ ኣብዛ ከምዚ ቦክስ ዓይነት ኣትያ ዘላ ንላዕሊ ንታሕቲ የብል ኣለኹ ኩለን ካብ ናህና ቻነል ዝመፃ ምስታ ቁፅሪ 6 ተሓሓዛ ማለት እዩ ሓደ ቪድዮ 1 ቪድዮ 2 ቪድዮ 3 ቪድዮ 4 ቪድዮ 5 ቪድዮ 6 7 8 9 ድሕሪ 6 እውን 3 ተሰሪሐን ከም ዘለዋ ንርኢ ማለት እዩ ብሕጂ እውን 10 11 ተውፂና ኣብዚና ክንሰርዖ ማለት እዩ እዚ ብታሕቲ ዘሎ ተመሳሳላይ ክኸውን ይኽእል ማለት እዩ ስለዚ ብከምዚ ሙሉእ ብሙሉእ እቲ ናይቲ ቻነል ሓበሬታ ክንረኽቦ ንኽእል እንታይና ጌርና ኣብ ዩቲዩብ ኣቲና ሊንክ ምስ ተዋህበትና ምስ ረኸብናዮ ወይ ሰርች ጌርና ኣብዚኣ ኣቲና ኣብታ ሽም ማለት እዩ ኦስሎ ሳይት ሲንግ ቱር ኣብዚኣ ፕሌይሊስት ኣቲና ድሕሪኡ ስለዚ ኣብዚ ፕሌይሊስት ብሕጂ እውን ክንውስኽ ኢና ዝተፈላለዩ ርእስታት ክህልውና ስለ ዝኾኑ እቲ ኣርእስቲ እንታይ እዩ ንዓኻ ዝሰማማዓካ ልክዕ ኣብዚኣ መፂኻ ኣብዛ ፕሌይሊስት ተኣቱ ማለት እዩ ኣብዚ ምናልባት ዘይመደብናዮ እንተኮይኑ ልክዕ ከምዚ ፋይል ቦታ ዘይተሓዝካዮ ወይ ክዳንካ ኣብ ቦትኡ ዘይተሓዝካዮ ኣብ ቪድዮስ እንተኸድና ኣብ ቪድዮስ ዘሎ ብምሉእ ቪድዮ ኣብዚ ቻነልና ኣፕሎድ ገበርናዮ ወይ ዝፀዓናዮ ማለት እዩ ስለዚ ኣብዚ ቪድዮ ኩሉ ተሓዋዊሱ እዩ ዘሎ ብግዜ ክኸውን ይኽእል ብዝተፈላለየ መንገዲ ኣብ ሶርት ባይ ዝብል ዘሎ ብዝተፈላለየ መንገዲ ክትከፋፍሎ ስለ ትኽእል ስለዚ ምናልባት ኣብ ፕሌይሊስት ደስ ገርናዮ ቪድዮታት ሓደ ክልተ ክህሉ ይኽእል ምናልባት 10 ሰሪሕና ሓዳሽ ኮይና ናብ ፕሌይሊስት ኬስ ገርክዋ ክትፀንሕ ትኽእል እሞ እንታይ ትኸውን ኣብዚ ቪድዮ ተኣኪባ ትፀንሕ ሽዑ ካብዚ ናብ ፕሌይሊስት እሰዳ ማለት እዩ ናብ ፕሌይሊስት ሰዳ እንታይ ማለት እዩ ኣብ ፕሌይሊስት ሽማ ትፀሓፍ ካብዚ ግን ኣይትጠፍእን እያ ስለዚ ኣብ ቪድዮ ኩሉ ግዜ ኣለና ማለት እዩ ስለምንታይ እዚኣ ኣርእስቲ ክንዘራረበላ ተመሪፁ ኣብ ዩቲዩብ ብጀካ ቻነልና ጥራይ ዘይኮነስ ብዝተፈላለየ ትምህርቲ ብዓለም ደረጃ ብጣዕሚ ብዙሕ ትምህርትታት እዩ ዘሎ ስለዚ እንተደኣ ፈቲኻዮ እናረኣኻ ከለኻ ንሕና እናረኣኹም ከለኹም ንኣብነት ካልእ ብዛዕባ ንበል ብዛዕባ ቴክኖሎጂ ክኸውን ይኽእል ብዛዕባ ጥዕና ክኸውን ይኽእል ሓንቲ ቻነል ትረክብ እሞ ናይቲ ሰብ ቻነል ብምሉእ ክትከታተሎ ተደሊኻ እቲ ሳብስክራይብ ምግባር ጥራይ ዘይኮነ ሳብስክራይብ ዝበዝሕ ግዜ ሓድሽ ንዝመፀ እዩ ዝሕግዝ ኣብዚኣ ኦስሎ ሳይት ሲንግ ቱር ወይ ኣብታ ሽም ናይታ ዋና ቻነል ተኣቲኻ ግን ኣብታ ፕሌይሊስት ወይ ቪድዮ ኣቲኻ ብምሉእ ትረኽቦ ትኽእል ኢኻ ማለት እዩ ስለዚ ኣብዚ ከከም ዘድልየካ ንበል ኣብ ሕክምና እንተኮይኑ ብዛዕባ ዝተፈላለዩ ኣርእስቲ እንተረኣዩ ዝዝቲ ኮይኑ ብዛዕባ ናይ ቆርበት ብዛዕባ ናይ ልቢ ብዛዕባ ናይ ካልእ ከምኡ ገይሩ ፈላሊዎ ክህሉ ይኽእል ናይ ጥዕና ክኢላ ማለት እዩ ስለዚ ኩሉ ግዜ እንታይ ክንዝክር ኣለና ዝኾነ ቪድዮ ምስ ረኸብና እተን ንገብረን ዘለና እንታይ እየን እታ ቪድዮ ከምዚኣ ንሪኣ ኣለና ኣብ ኦስሎ ሳይት ሲንግ ቱር ንኸይድ ፕሌይሊስት ንኸይድ ኣብታ ፕሌይሊስት ንኣቱ ኣብ ፕሌይሊስት ምስ ኣተና ንእሽተይ ተወሳኺት
مقوش ده هنبلا حدا أبزي كم يجري ختصاوت تدليو كي تحاوسه كمان ما تحاوس تلو بزين كتتعرر يتخليها أبزين كليك تقبرمو تريلو كتصاوت تخل يعني اللي